ዓለም። እስራኤል ቃዛ ቀታሊ ደብዳብ ነፈርቲ ኣብ ልዕሊ ሆስፒታላት። እስራኤል ኣብ ደቡባዊ ቃዛ ኣብ ዝርከብ ናስር ሜዲካል ኮምፕሌክስ ዘካየደቶ መጥቃዕቲ ነፈርቲ ኣርባዕተ ዜጋታት ዝርከብዎም ብውሑዱ 19 ሞይቶም። ካብቶም ግዳያት ሰራሕተኛታት ኣልጀዚራ፣ ሮይተርስ፣ NBC ይርከብዎም። እቲ መጥቃዕቲ ብሰንኪ ምጥፋእ ህይወት፣ ጉድኣት ኣብ ትካላት ሕክምናን ኣህጉራዊ ቁጥዐን ኣስዒቡ'ሎ። ጥሜት ኣብ ጋዛ ጥሜት ተኣዊጁ'ሎ። ንመጀመርታ ግዜ ኣብ ገለ ክፋል ጋዛ ጥሜት ብወግዒ ተኣዊጁ። ብመሰረት ጸብጻብ ሕቡራት ሃገራት ኣስታት 500,000 ሰባት ኣብቲ ዞባ ብኣዕናዊ ጥሜት ይሳቐዩ ኣለዉ። እዚ ድማ ብሰንኪ እቲ ዕጽዋን ቀጻሊ ግጭትን እዩ። እቲ ኩነታት ክሳብ መወዳእታ ወርሒ መስከረም ናብ ማእከላይ ደቡብ ቃዛ ክዝርጋሕ ትጽቢት ይግበር። ኣብ ቻይና ብዘጋጠመ ምፍራስ ድልድል ብውሑዱ 12 ሰራሕተኛታት ሞይቶም። ኣብ ግዝኣት ቺንግሃን ዝህነጽ ዝነበረ ድልድል ባቡር ፈሪሱ፣ ብውሑዱ 12 ሰራሕተኛታት ክሞቱ እንከለዉ፣ ኣርባዕተ ድማ ደሃዮም ጠፊኡ ኣሎ። እቲ ምፍራስ ኣብ ቻይና ንዝርከቡ ፕሮጀክትታት መሰረት ልምዓት ድሕንነት ክፍታን ፈጢሩ ኣሎ። ኣመሪካ ዶላር ኣብ ትሕቲ ጸቕጢ ድሕሪ መደረ ፌድ። ዶላር ኣመሪካ ኣቦ መንበር ፌድ ጀሮም ፓወል ብዝሃቦ ዶቪሽ መደረ ዝተበገሰ ብርቱዕ ምንቁልቋል ድሕሪ ምግላጹ፣ ንክምለስ ይቃለስ ከም ዘሎ ሓቢሩ። ዕዳጋታት እቲ ክህሉ ዝኽእል ምጉዳል ወለድ ስክፍታ ይመልሱ ኣለዉ። እዚ ድማ ኣብ ዓለማዊ ቁጠባ ጽልዋ የሕዲሩ ኣሎ። ኢራን ተቓውሞታት ኣስዒቡላ ኣሎ። ኣብ ኢራን ብሰንኪ ምቁራጽ ሓይሊ ኤሌክትሪክ፣ ቁጠባዊ ጸገማት፣ ጸረ መንግስቲ ተቓውሞታት ተጠናኺሩ ኣሎ። መንግስቲ ብከምዚ ሓይሊ ምላሽ ብምሃብ ኣብ ሓያሎ ከተማታት ዓመጽ ዝመልኦ ግጭት ኣስዒቡ ኣሎ። ዩክሬን መዓልቲ ናጽነታ ተኽብር። ዩክሬን መበል 34 መዓልቲ ናጽነታ ብዓለም ለኻዊ ደገፍ ኣኽቢራ። ኣብ ፓሪስ ግምቢ ኤፈል ብሕብሪ ባንዴራ ዩክሬን ክበርህ እንከሎ፣ ፕረዚደንት ዘለንስኪ ድማ ኣብ ኪየቭ ምስ መራሕቲ ኤውሮጳ ካናዳን ተራኺቡ ኣሎ። እዛ ሃገር ዩክሬን ምስ ኤርትራ ብሓባር እየን ናጽነተን ረኺበን። ኤርትራ ካብ ኢትዮጵያ ክትግንጸል እንከላ፣ ዩክሬን ድማ ካብ ራሽያ ዝተገንጸለትሉ ግዜ እዩ ኮይኑ ዘሎ። ተወሳኺ፣ ዓባይ ብሪጣንያ ጸረ ኢሚግሬሽን ተቃውሞታት ክቕጽል ኣሎ። ኣብ ዓባይ ብሪጣንያ ጸረ ኢሚግሬሽን ተቃውሞታት ቀጺሉ፣ ኣብተን ስደተኛታት ዝነብሩለን ሆቴላት ሰልፍታት ተኻይዱ። ፖሊስ ብሰንኪ ውህደት ተቃውሞ ካልኦትን ፍጻሜታት ጸቕጢ ይወርዶ ነይሩ።